ሻሎም ሻሎም ክቡራት ተኸታተልቲ፣ እንቋዕ ናብ መደብና መጻኹም። ግደፊ፣ ግደፊ፣ ግደፊ። ሓራይ ክቡራት ተኸታተልቲ፣ ሎመዓልቲ ኣተሓሳስኒ፣ ሓሳስኒ። ሓራይ ናኑ፣ ካብ ካናዳ ካብ ትመጽእ፣ ካብቲ ቀንዲ ዝረኣኽዮ ለውጢ፣ ከምቲ ሰብ ዝሪኦን ከምቲ ብኣካል ኬድካ ትነብሮን ዓቢ ፍልልይ ኣለዎ። ንስኺ ብኸመይ ትገልጽዮ? ከም ኖርማል ሕክያ ማለት እዩ፣ ከም ስታይል ኣይኮነስ፣ ከመይ ትሪኦ እቲ ዓቢ ፍልልይ? ማለት ከምቲ ብደገ ክትሪኦን ማለት ሲ ከምቲ ካብ ብደገ ካናዳ ባዕሉ እቲ ኣይኮነን፣ ጠቕላላ ኣይራኸብን እዩ፣ ኣይራኸብን ጠቕላላ በቃ። ማለት ሲ መጀመርያ ናብዛ ዓዲ ክትመጽእ ተኾይንካ ሲ ከምቲ ንሕና እንዳሰማዕናዮ ዝመጻናሉ ዘይኮነ፣ እቲ ሓቂ ሰሚዑ ሰብ ክመጽእ ኣለዎ። ጽቡቕ እዩ። ንስኻ ክትኣሊ ትኽእል፣ ክትሰርሕ ትኽእል፣ ክትመሃር ትኽእል፣ ክተምህር ትኽእል ንደቅኻ። ባት እቲ ህይወት ትበሃል መጽያ ኣብዚኣ ወዲ ሸቆይ ሓገብ ሸገብ እያ። ቀላል ኣይኮነትን። ሕጂ ክንደይ ሰብ እዩ ናብዚ ብገንዘብ ከፊሉ ዝመጽእ? ዘሕዝነኒ ነገር፣ ብፍላይ ኣብ እስራኤል ዘለዉ መናእሰይ ሳንሲ፣ እመነኒ፣ ቅርሺ ክኸፍሉ ከውፅኡ ደልዮም እኒአ፣ ከመይ ገይሮም ዝሰርሑ ስለ ዝፈልጥ፣ ከመይ እንታይ ህይወት ይሕልፉ ስለ ዝፈልጦ ማለት እዩ። ከመይ ዓይነት ህይወት ኣሕሊፎም ከምኡ ኣኪቦም መፂኦም ናብዚ ስለ ዝፈልጥ። ኢቫንታ፣ እቲ ብዚ ዘሎ ሰብ ከዓ እርዳእኒ እዩ ንምንታይ ከምኡ ኮይኑ። ምክንያቱ እታ ህይወት ኣነ ፈቲነያ ኣለኹ ኦልሬዲ። ዋላ ኣነ ሕጂ ሲ ክገብራ ምኽኣልኩ ነይረ በቃ፣ ግን በቃ እወ፣ እቲ ናብራ ባዕሉ ሲ ይእዝዘካ እዩ፣ እዚ ይእዝዘካ እዩ። ጽምዋ ትፈቱ ክትከውን፣ ዓቕሊ ዘለካ ክትከውን ኣለካ። ንካናዳ ሲ ዓብዪ እንድዩ እዚ ዓዲ ቤንሁሪ። ኣነ ዝቕመጦ ከተማ ትፈልጦ ኢኻ። ንእሽተይ ዓዲ እያ፣ ሃገረሰብ፣ ሃገረሰብ ንበላ እንድዕበት ዝርዳእና ቋንቋ። እወ፣ ፍልይ እዚ ዓቢ ከተማ እዩ፣ I don't know። ግን እቲ ኣነ ዝነብረሉ ዘለኹ ከተማ ሕጂ እዚ ንእሽተይ እዩ ዝበሃል። እቲ ዝቐለለ ናብራ ሕጂ ኣብኡ ክኸውን ኢኻ ትጽበ፣ ቀሊል እዩ እቲ ናብራ ገለ ግን ኣይኮነን። ያ፣ ኣነ ንስኻ ሲ ብኣካል ንዕልል ኢና፣ እንታይ ዓይነት ከመይ ገለ ሲ እወ፣ ንተዓላለል ኢና። ዋላ ኣብቲ ምንባር መጺኻ ደሓር ጭንቀት ከዓ ብዓብዩ ፈርስት ጭንቀት ወር ኢዚ ዝተሎምኻ እቲ ኢዚ ካናዳ። ዲፕሬሽን ዝበሃል። ዲፕሬሽን እወ፣ እቲ ዲፕሬሽን ዝበሃል እወ። ኣነ ዓለም ኮንታ እያ፣ ኩሉ ሓጃ ኢለ ስለ ዝተቐበልክዎ ነዛ መሬት ወዲ ሹቆይ ሰላም እየ ዝሓልፈ ዘለኹ፣ ኣምላኽ ይመስገን እያ። ግን ኩሉ ሰብ ይቕበል ዲኹም? ናይ ብሓቂ ማለት ዓቕሊ የድልየካ እዩ ካናዳ። በቃ ብጣዕሚ፣ ብጣዕሚ መቓብር እዩ፣ ጽምዋ እዩ። ሰብ ርድኣኒ ኢልካዮ ቀልጢፉ ፈንትክ ኢሉ ዝርድኣካ ኣይኮነን። ሰብ ሓዚኑ፣ ሕጂ ከምቲ በዓል እስራኤል ዝሪኦ ዝነበርኩ፣ ክተጸናንዖ ንሓደ ሰብ ወርሒ ክልተ ሰሙን ኢኻ ምስኡ ትገብር፣ ትመላለስ። ኣብዚ ከምኡ ዝበሃል የለን። ሰብ ቢዚ እዩ። ጉያ ጉያ እንዳ። ህይወቱ ሃልከትከት እዩ፣ በቃ ቅልጥፍ እዩ። እቲ ናብራሲ ስቕ ኢልካ ሰብኣይን ሰበይትን ሲ ገሊኦም ትራክ ሰርሑ ኣሜሪካ ነብሩ፣ እተን ኣንስቲ እዚ ደቀን ሒዘን ነብራ። እንታይ ህይወት እዚ ወዲ ሹቆይ? ህይወት ኣይኮነን። ሶ እዚ ፈሊጦም ክመፁ እየ ዝደሊ ናብዚ ካናዳ። ናይ ብሓቂ ሰብ እሱታት ፈሊጡ ከመይ እቲ ህይወት ኣብዚ በቃ እቲ ከቢድ ነገር ፈሊጡ ክመፅእ ኣለዎ። ድሓር ከዓኒ ንነብሱ ሲ ንነብስኻ ምቕያር እንዴት ዝኸፍአ ቤኑሪ ኣብ ዓለም እቲ ዝኸበደ ዝረኸብኩ ኣነ ነዛ ነብሰይ ንኽቕይራ እዩ። ንነብስኻ ንኽትቀፅዕ፣ ንኽትገትእ፣ ንኽትቅይር እታ ዝኸበደት ህይወት እያ። ሕጂ ኣነሲ ካብተን ጽምዋ ዘይፈትዋ በቃ ብህይወት ተኣኪብካ ጀምዓ በቃ ከምኡታት እየ ነይረ። ከምኡ እየ ዝፈቱ ነይረ። ኣብዚ ምጽእ ዝበልኩሉ ክልተ ወርሒ ዝዝክሮ ከመይ ተጸናናዕኒ ነይርካ? ያ ውይ ይብል ነይረ በቃ። ድሓር ግን ኦኬ ወይለ ክንደይ ዓመት ገይረ ኣለኹ። ኦኬ ክንድዚኤን ክንደይ ተሪፈናኒ ኣይፈልጠንን እየ፣ ግን ክንድዚኤን እየን ዝኾና ማእሙና። ኣታ ምፊ ሕጂ እቲ ክትገብሮ ዘለካ፣ እቲ ክትቅይሮ ዘለካ ነገር ነብስኻ እዩ። ቀዲምካ ነብስኻ ቀይርካ ሲ እዩ። ልክዕ እዩ። ክንደይ ኢኻ ትገድፍ፣ ክንደይ ህይወት፣ ክንደይ መሓዙት፣ ካብ ትፈትዎ ሰብ ትፈላለ፣ ካብ ቀረብትኻ ትርሕቕ። እቲ ህይወት ባዕሉ እዩ ከምኡ ዝገብረካ። ኣብዚ ካናዳ ደሊኻ ኣይኮንካን። እቲ ዓዲ እውን ካብኡ ናብኡ ምርሕሓቕ ኣለዎ። ናይ 8 ሰዓት፣ 9 ሰዓት ስቕ ኢልካ ዝስግሮ እንታይ እዩ? ኣይትራኸብን ኢኻ። እዋ፣ ኣይትራኸብን ኢኻ። ተቋጺርካ እዩ። እቶም ትራኸቦም ተቋጺርካ እዩ። እቲ ከምዛ ትሪኣ ዘለኻ ሕጂ ኣነ ቫኬሽን ለሲ ኣብ 2 ዓመት እየ መፅየ ዘለኹ ናብዚ። ሶ ኣብኡ ከመይ እየ ዝነብር? በይነይ ጽምዋ እዩ። ንዓይ ደቂ ኣለውን ኣምላኽ ይመስገን። ኣምላኽ ኣይትጥፍእ ክብለኒ ማለት እዩ። ዘጸናንዑ፣ ዝርብሹ፣ ዘጓይዩ፣ ገለ ዘዛርቡስ ኣለውኒ። ሰብ ጽምዋ ኮይና ኣነ ቤኑር ሓወይ ክንደይ ሰብ እኮ ይድውለለይ፣ ክንደይ መናእሰይ እኮ እዮም ድውሉለይ። እንታይ ኮይና ክብሉ እስከ ተጨናና፣ ዋይ ሸይጣን መፂኒ ተልብኒ፣ ዋይ ሻሎም በሎ ጠፊኡ ከዓ ቀኒዩ ናባይ ሰንታ ከይመፀ ሰላም እስከ በሎ እዩ ዝብሎ። ምክንያቱ የለን በቃ ዋላ ሓንቲ ዋላ ተጨኒቐ ከምፅኦ ዝኽእል ነገር የለን። የለን። ሕጂ እቲ ሓደ ኣብዚ ክገብሮ ዘለዎ ሰብ ናብዚ ዝመፀ፣ ብፍላይ ከዓ ናብዚ ክመፅእ ሓሳብ ዘለዎ ሰብ ዓቕልን ጽምዋን ድሉው ምዃን። ድሉው ምዃን። ንዕኡ ሲ ኦኬ። ካብኡ ምጅማር፣ ካብቲ ዘለዎ ዓዲ። ሕጂ ኢትዮጵያ ተሃልዩ እቲ ሰብ ሓደ ክልተ ወርሒ ንበይኑ ተፈልዩ ካብ ሰብ፣ ተረዲእካ? ናይ ብሓቂ ተፈልዩ ካብ ሰብ ክፍትኖ ኣለዎ፣ ይኽእሎ ድዩ ይኽእሎ። እንተዘይኮይኑ ኣይትምጻእ። ናይ ብሓቂ ደይ ምምጻእ። ዋላ ኣብ እስራኤል ዘሎ ሰብ መጺኦም ሕጂ እዞም ናይ እስራኤል፣ ናይ እስራኤል ሲ ዕረፍቲ ዘይለመድና ሃልከትከት ድብል ሰብ ገለ እዩ። ኣብዚ ምስ መጻ ኸውን እኮ ኦቶ ዳቫርያ ዘላታ ሃልከትከት። ኣብ ናይ እስራኤል ግን እንታይ ኮይኑ መስለካ? ሳዕ 7 ዝተቆጸርካ ሸውዓተ ግዜ ኢኻ መዓልቲ ትራኸብ። መጀመርያ ሓንቲ እያ ጎደናና፣ ሓንቲ እያ ጽርግያና፣ እቲ ምርኻብ፣ እቲ ሕብረተሰብ ከምዚ ተኣኪብና ኢና። ኣሎ፣ እወ፣ ኣሎ እቲ ሶሻል ላይፍ። እወ፣ ኣብዚ የለን። ኣብዚ መእከቢ ኢኻ ትደሊ። ገለ ፕሮግራም ኣላ ብሉኻ፣ ኣይምልከተካን እዩ ናይ ምንታይ ፕሮግራም እኮ። ነጥፋ ትርከብ። ተሳኮ ሰብ ዝእከብ ዝኾነ ነገር ከጋጥም ከሎ። ዝኾነ ይሃሉ፣ ዝኾነ ነገር መእከቢ ኢሎም ኣብ ዝረኸቡላ፣ ሽዑ ኢኻ ትሃድም፣ ሽዑ ኢኻ ክትከይድ ትደሊ፣ ሽዑ ኢኻ በቃ፣ ምኽንያቱ ሽዓ እያ እታ መኽሰብካ ሲ፣ ሰብ ትረኽበሉ ገለ ሽዓ እያ ዘላ። ሶ ነዚታት ፈሊጥካ ምምጻእ፣ ነዚታት ፈሊጥካ ተቐቢልካ፣ ደሓር ከኣ ደቂ ሹቐይ ነበርቲ ከም ዘይኮና ማለት ሲ፣ ከየድቲ ኢና። ነዝን ዘለዋና ሲ ከመይ ጌርና ተኸይፍና ነሕልፈን? ኣነ ሰብ ከምኡ ክሓስብ ደልየ ኣለኹ በቃ። ነዝን ዘለዋኒ ግዜ ሲ ኣነ ሲ ከመይ ኢለ ተመስገን ኢለ የሕልፈን በቃ፣ ከይተጨነቅኩ። እቲ ጭንቀት እኮ ባዕልና ኢና ነምጽኦ ቤኖረይ። ሕጂ እምበር እዚ ደዳ ጽላእ እዩ። Look there, brother. Or green, or nature, or go, ረእዮ ሬክ ሰብ ዝበሃል ዘይብሉ ጉድጓድ። ተረዲእካ? ስቕ ኢልካ በቃ ስቕ ኢልካ ኣብዚ ትሓስብ ማለት እዩ፣ ትዘራረብ ንበይንኻ። ሕጂ ነዛ ጽቡቕ ጓል ግን ኣነ ፈትየ፣ በቃ ፈትየ፣ ተቐቢለዮ። ኣታ ተቐቢለዮ ገለ። I know, I know, I know። ሓቂ ትሓይሽ ከም ትጽበዮ ኣይኮነን ካናዳ። ከምቲ ኣነ ሕጂ ዘርእየኩም ኣብ ቪድዮታት መብዛሕትኡ ሰብ maybe ጸጽቡቕ የርእየኩም ይኾን። ጽቡቕ እዩ ኣብ ልክዕ፣ ግን ነቲ ጽቡቕ ደረጃ ንኽትበጽሖ ግዜ የድልየካ። ጽቡቕ እዩ ካናዳ፣ ብለስ፣ I love ካናዳ። ንዑ ማለት ኣይኮነን፣ ማለት ሰብ ነናቱ እንድዩ ደሎ፣ ግን ኣለዎ ግዜ፣ ሓደ ክልተ ሰለስተ ዓመት መጀመርታ ነቲ ናብራ ከተሸንፍ ቁሩብ ትሕት ኢልካ 2 ዓመት 3 ዓመት ኣይኮነን። ጌጋ ተጌርካ እውን መዋእልካ ናይ ምጽያቕ ዕድል ኣሎ እዮም ዝብሉ። ኣነ የጋጠመንን። ግን ዘጋጠሞም ሰባት ኣለዉ። ንእሽተይ ጌጋ ኣብ ትገብረሉ ግዜ ሲ ሮዝመሪኻ ይበላሾ ይብልዎ፣ ናይ ስራሕ ዕድላትካ ይበላሾ፣ ስራሕ ንክትረክብ ጭንቀት፣ ክትሕገዝ ጭንቀት። ወዲ ሹቐይ፣ እዚ ሕጂ ማንም ሰብ ነጊሩኒ ይፈልጥን እዩ። ኣነ ምስ መጻኹ ኣብዚ ዓዲ እየ ርእየዮ። ኦኬ። በቃ ኣብዚኣ ተመጺኡ ክዳ ደቂ ክሰላሕ ኢልክ በቃ ቤላ ክትሕልፊ እያ ክጥሙ። ያ ተመስገን ካብቲ ዝነበርኩዎ። ኩሉ ግዜ ትሕቴኻ ዘሎ ትርኢ ተኾይንካ ጽቡቕ እዩ። ኣነ ዋላ ብእስራኤል ኩሉ ተመስገን እየ ዝብል ነይሩ፣ ዋላ ትሕሱም ህይወት ከሎ። ኣብዚ ኸዓ ካብኡ ናብኡ ሓገዝ ስለ ዘለኒ ተመስገን እብል። ግን ብዝያዳ እቲ ጠባይና ናሃና ጠባይ ኣለዋና ትፈልጥ ኢኻ። ኣነ ድያትኒ ሽወይ ኣብቲ መጀመርያ ዝመጻእኩሉ ብፍላይ ብኢደይ ይዛረብ ነይረ ሲ ይስንብዱ እኮ ብለካ ኣለኹ። ገለ ኮይና ኢሎም ስንብዱ እርእዩኒ ገለ ሲ ይስንብዱ ነይሮም። ሕጂ እቶም ጭንቀት ዝሞቱ ዘለዉ ኣብዚ እንታይ እዮም ዝገብሩ? ትበኣስ፣ ሽዑ ወረቐትካ ትበላሾ፣ በታ ወረቐትካ ትተሓዝ፣ መዋእልካ ኣብ ኮለል፣ ኣብ ስራሕ ዘይምርካብ፣ ኣይዕረን እዩ ወረቐት ሓንሳእ ተተባላሽዩ ኣይዕረን እዩ። ምኽንያቱ ንዓ ንኽትዕርስ ካልእ ሞያ፣ ካልእ ነገር ክትገብር ኣለካ። የለን፣ ካብኡ ሲ ምስ ኣይትንክፉኻን እዮም ኣብዚ። መጀመርታ ወረቐትካ እንድሕር ደኣ ዝኾነ ጌርካ ኣብታ ላይሰንስካ ኣብታ ሬከርድካ ጽዮቕ ተቢሎማ ብጣዕሚ እዩ ዓለም ትጽልምተካ ብህይወትካ ከላ። በቃ። ከይሰንከልካ ነዚ ኣይትንክፉኻን እዮም። ፈሊጥካ፣ እዚ ከም ዘሎ ፈሊጥካ፣ ኣብ ካናዳ ስነ ስርዓት ጌርካ ከም ዝንበር ፈሊጡ ሰብ ክመጽእ ኣለዎ። ስነ ስርዓት በቃ እቲ ናጽነት ዝበሃል ሲ ኦ ያ፣ ፍሪዶም ኣሎ። እወ፣ ኣየናይ እቲ ፍሪዶም ኣይፈልጦን እየ። ፍሪዶም ከምዚ ተኾይኑ ፍሪዶም ብጣዕሚ እዩ ከቢድ። ናጽነት እንድሕር ከምዚ ኮይኑ ክትክእሎ እወ፣ ኣለካ፣ ያ። ናጽነት ከቢድ እዩ ማለት እዩ። ከቢድ። ሱሰ ዘይዓበና ክኸውን፣ like too much ክህልወካ ከሎ ከምዚ ናይዚ ዓዲ ኦቨር ዝኸደ ፍሪዶም ኣለዎም። ኤቭሪቲንግ ኣለዎም። ደሓር ሞ በቲኣ ኸዓ ከይዶም እንድሕር እንታይ ዝበሃል ዝገብሩኻ ኮይኖም ሲ፣ እወ። What is freedom? ያ። Freedom is danger ወዲ ሽቆይ፣ እንድሕር ፍሪዶም ከምዚኣ ኮይና። ያ። ኣብ ካልእ ምርጻነ ማለት እዩ። ያ፣ ያ፣ ያ። ካብ መንእሰይ፣ መንእሰይ ሲ ከልበትበት ኢሉ እዩ ዝመጽእ ዘሎ ቤኑረይ። ሕጂ እዚኣ ስደት ንመጀመርያ ግዜ እዛ ካናዳ ኣይኮነን ዝርኢ ዘሎ። ካልእ ዝሓለፎ ፖስት ትራውማታትን ትራውማን ኣለዎ። ያ። ተረዲእካ? ሕጂ ብዚ ክመጽእ ከሎሲ እቲ ሽግር ናይዛ ዓዲ እቲ ቤዝ ብፍላይ እቲ ተባኢስካ ብወረቐትካ እዮም። ወላ ሓንቲ ከይብሉኻን እዮም። "Hi there, hi sweetie, are you okay?" ኢሎም መጺኦም ሲ፣ "Oh, you make speed 150." ያ። ሰላም እናበሉ ደቂ ሹቕ እንዳመሰሉ ናይ ሓሪፍ ልኹት። እዚኣ ኣብጽሓለይ። I think መብዛሕትኣ ኩላትና ብስፒድ ተረኺብና ኢና። ክቆጽዑኻ ከሎ ኣይተረኸብኩን ስጋብ ሕጂ ሲ ናጻ እየ ዘለኹ። ግን ርእየ ኣብቲ ከባቢ መዓት እየ ርእየ። ረኺቦም ንሰለስተ ግዜ ኣብ ኣይተረኸብኩን ኣነ። ኖ፣ ኖ፣ ኣይተረኸብኩን ኣነ። ኣነ ኣይተረኸብኩን። እታ ካሜራ ስኢላትኒ እያ ሓንሳብ። ያ። 230 ከፊለ። ውልዕ ኢሉ፣ ግን ኣይፈለጥኩን ጽርግያ ብ40 ዝኽየድ ብ50 ገይረ። ውልዕ ኢሉ ገለ ወይ በርቅ መጽያ በሉ። እንታይ ደኣ ኢዳ፣ እንታይ ረኺብና ደኣ ኢልና ኣብ ገዛይ መጽያትኒ ስእለይ፣ መኪናይ፣ ቁጽረይ፣ ሽመይ። 230 ክፈል ዝብል መፂኒ። በቲ ፒኦ ቦክስ ከም ትብሎ? ሜይል። ፒኦ ቦክስ። እወ። ሕጂ፣ እዚ ብፍላይ ናይ በዓል መኪና ገለ ዘጋጥም ኣብ ሰብ ተጸሊለ እያ። እዚ ሲ ንምንታይ እዮም ዘይዛረብሉ? ካናዳ ብለስ። ኦ፣ ካናዳ፣ ያ፣ ብለስ። ካናዳ ብለስ።